مستيات بيتنا مستيات بيتنا نحكينا مثل إرتران من صغراء استفعل عليه صحفات تنقص مسلتاتن قال محتساتن حيزا بذكر اسكبر اب ان ترادوت تقرب مدبيان صمدو متبال حساب كجمروا የተቀደመች ሐሳብ ናት ማለት ጅምሯም መነሻውም መድረሻውም ይታወቃል። እሱ ብቻ ሳይሆን አባቷ ማን ነው አያቷ ማን ነው በደንብ የሚታወቅ ሐሳብ ነው። ሰላም ከመይ ትውዕሉ ክቡራት ተኸታተልትና ሰራዊት ምክልኻል ኢትዮጵያ ጽምዶ ዝተሰሚየ ምንቅስቃስ ኣብ ልዕሊ ልኡላውነት ኢትዮጵያ ስግኣት እንተፈጢሩ ብዛዕባ ዝውሰድ ስጉምቲ ኣብቲ ሃገር ንዝርከቡ ኣባላት ዲፕሎማስያዊ ማሕበረሰብ ከም ዘፍለጠ ገሊጹ። ናይ ሓይልታት ምክልኻል ኢትዮጵያ ዳይሬክተር ወፃኢ ርክባትን ምትሕብባር ሰራዊትን ዝኾነ ሜጀር ጀነራል ተሾመ ገመቹ ነቶም ንምንቅስቃስ ጽምዶ ናብ ባይታ ክነውርዶ ኢና ዝብሉ ኣካላት ኣጠንቂቖም። ንሱ ነዚ ዝገለጸ ኣብቲ ትማሊ ምስ መንግስታዊት መደበር ቴሌቪዥን ዘካየዶ ቃለ መሕትት እዩ። እቲ ቃለ መሕትት 21 ደቃይቕ ዝወሰደ ኮይኑ ኩሉ ትሕዝትኡ ንምንቅስቃስ ጽምዶ ዝምልከት እዩ ነይሩ። እቲ ናይ ሜጀር ጀነራል ተሾመ ቃለ መሕትት ዝተመሓላለፈ ዝተፈላለዩ ተቃወምቲ ኢትዮጵያ ከምኡውን ካብ ሱዳንን ኤርትራን ከም ዝኾኑ ዝተገልጹ ውልቀ ሰባት ኣብ ሱዳን ከተማ ፖርት ሱዳን ኣኼባ የካይዱ ከም ዝነበሩ ዘርኢ ቪድዮ ድሕሪ ምዝርግሑ ድሕሪ ሒደት መዓልታት እዩ። እቲ ዝተባህለ ምስሊ ዝተራእየ ብመንገድቲ ምስ ስርዓት ግደፍ ጥቡቕ ርክብ ከም ዘለዎ ዝንገረሉ ህድሞና ቲቪ ዝተባህለ ናይ ዩቱብ ቻነል እዩ። ቅድሚ ሕጂ ጽምዶ ዝብል ቃል ነቲ ኣብ መንጎ ሕወሓትን ህግደፍን ዘሎ ምትሕብባር ንምግላጽ እዩ ዝውዕል ነይሩ። እቲ ዝገርም ክሳብ ሕጂ ብሕወሓት ይኹን ብህግደፍ ብደረጃ ላዕለዎት መራሕቲ ርክባት ከም ዝተኻየዱ ወግዓዊ መግለጺ ኣይተገብረን። ሜጀር ጀነራል ተሾመ ብዛዕባ እንታይነት ጽምዶ ተሓቲቱ ክምልስ እንከሎ ጸረ ልኡላውነት ክብል ገሊጽዎ። ቀጺሉ እውን እዚ ምንቅስቃስ በቶም ጉዳዮም ናብ ፈርዖን ዝሃቡ ናይ ኢትዮጵያ ኣካላትን ካልኦት ኣብቲ ከባቢ ዘለዉ ምትእኽኻባትን ዝተፈጥረ እዩ ኢሉ። ሰራዊት ምክልኻል ኢትዮጵያ ብናይ ባዕሉ ወግዓዊ መስመር ኣቢሉ ነቶም ኣብ ኢትዮጵያ ፍሉይ ዕዮ ንኽዓሙ ስራሕ ዝተዋሃቦም ናይ ወፃኢ ዲፕሎማት ብዛዕባ እዚ ጉዳይ እኹል ኣፍልጦ ንኽህልዎም መረዳእታ ከም ዝገበረ የፍልጥ። እቲ ዳይሬክተር ከም ዝገለጾ ኣብ ውሽጢ ሃገር ንዘለዉ ወተሃደራውያን ዲፕሎማት ብዛዕባ ጽምዶ ኣፍልጦ ንኽረኽቡ ዝተደልየሉ ምኽንያት ንሳቶም ንኣምባሳደራቶም ቀዳሞት መረዳእታ ዘብጽሑ ኣካላት ስለ ዝኾኑ እዩ። ብተወሳኺ ንምንቅስቃስ ጽምዶ ጽባሕ ናብ መሬት ከውርዶ እየ ኢሉ ዝሓስብ ኣካል እንተሎ ብዛዕባ ክወሃቦ ዝኽእል ግብረ መልሲ እቶም ዲፕሎማሰኛታት ኣቐዲሞም ክፈልጡ ስለ ዘለዎም እዩ። ምስ ሓሳብ ዝተኣሳሰር ካልእ ጉዳይ ጽባሕ ዓብይ ስጉምቲ ዘውስድ ኩነታት እንተተፈጢሩ ናይ ዝኾነ ኣካል ፍቓድ ምሕታት እኳ እንተዘየድልየና ፈተውትናን ምሳና ዝሰርሑ ናይ ወፃኢ ሓይልታትን ነዚ ሓሳብ እዚ ኣቐዲሞም ክግንዘብዎ ምግባር ግቡእ ስለ ዝኾነ እዩ ክብል ሜጀር ጀነራል ኣረዲኡ። ሜጀር ጀነራል ተሾመ ቤት ጽሕፈት ሚኒስትሪ ወፃኢ ጉዳያት ኢትዮጵያ እውን ኣብዚ ጉዳይ እዚ ተመሳሳሊ ናይ ዲፕሎማሲ ስራሕ ክሰርሕ እዩ ዝብል እምነት ከም ዘለዎ ወሲኹ ገሊጹ። እዚ ምንቅስቃስ ንሰላምን ድሕነትን ኢትዮጵያ ከም ዓብይ ስግኣት ተራእዩ ከም ዘይውሰድ ዝተዛረበ እቲ ዳይሬክተር ነቲ ሓሳብ ኣብ ተግባር ንምውዓል ንዝግበር ዝኾነ ይኹን ምንቅስቃስ ብዝምልከት ግን ሓያል መጠንቀቕታ ኣመሓላሊፉ። ንምንቅስቃስ ጽምዶ ናብ ባይታ ክነውርዶ ኢና ኢሎም ዝሓስቡ ኣካላት እንተልዮም ሰራዊት ምክልኻል ኢትዮጵያ ልኡላውነት ሃገር ንምውሓስ ሓላፍነት ዝተዋህቦ ትካል ስለ ዝኾነ ስርሑ ክሰርሕ እዩ። እቶም ኣካላት ከዓ ሰምዒ ብሓዊ ከም ዝመክኽ ክመኪኦም ኢልና ኢና ንኣምን ክብል እቲ ዳይሬክተር ኣጠንቂቖ። ሰራዊት ምክልኻል ኢትዮጵያ ንዲፕሎማስያዊ ማሕበረሰብ መብርሂ ዝሃበሉ ኣጋጣሚ ጽምዶ ዝተሰሚየ ምንቅስቃስ ኣብ ፖርት ሱዳን ሓደ ኣኼባ ድሕሪ ምክያዱን ኣብ መንጎ ኢትዮጵያን ሱዳንን ዘሎ ወጥሪ ናብ ቃልዕ ኣብ ዝወፃሉ እዋንን እዩ። ኣብ ዝሓለፈ ወርሒ ሚያዝያ እቲ ብጀነራል ዓብዱልፋታሕ አልቡርሃን ዝምራሕ ናይ ሱዳን ሰራዊት ካብ ኢትዮጵያ ዝተለዓላ ናይ ሕብራት ኢማራት ዓረብ ድሮናት ኣብ ግዝኣተይ መጥቃዕቲ ፈጺመን ብምባል ከም ዝኸሰሰ ይዝከር። ነዚ ክሲ መሰረት ኣልቦ ብምባል ዝነፀገት ኢትዮጵያ ብወገና ሱዳን ንዝተፈላለዩ ጸረ ኢትዮጵያ ዝኾኑ ሓይልታት መናሃርያን ማእከልን ኮይና ተገልግላላ ብምባል ንሳ እውን ብጊድኣ ንሱዳን ከሲሳ። እቲ ካብ ኤርትራ ዝስማዕ ዘሎ ዓው ዝበለ ናይ ጽምዶ ድምፂ እቲ ምንቅስቃስ ናይ ሰላምን
ህዝቢ ምስ ህዝቢ ናይ ምርኻብ ሰናይ ምንቅስቓስን ከም ዝኾነ እዩ ዝግለጽ ኮይኑ ግን እቲ ጽምዶ ንመላእ ኢትዮጵያ ዝሓቆፈ ዘይኮነ ንማእከላይ መንግስቲ ኢትዮጵያ ዘግለለ ከም ዝኾነ እዩ ዝስተውዓል ጽምዶ ብቐንዱ ነቲ ኣብ መንጎ ህግደፍን ሕወሓትን ዘሎ ፖለቲካዊ ዕላማ እዩ ዘብርህ በዚ ናይ ጽምዶ ምትእኽኻብ ንዝተፈላለዩ ጸረ ማእከላይ መንግስቲ ኢትዮጵያ ንዝኾኑ ሓይልታት ወዲብካ ኣብ ልዕሊ መንግስቲ ኣዲስ ኣበባ ስጉምቲ ንምውሳድ መደባት ከም ዘለው ገለ ተንተንቲ ይገልጹ እዮም ኢትዮጵያ እውን ነዚ ብምቅዋምያ ነዞም ዲፕሎማሰኛታት ስምዕትኣ ተቐርብ ዘላ ኢትዮጵያ ኣብ ዝቐረበ እዋን ካብ ኣሜሪካ ሓደ ንዕድጊ ኣጽዋር ዝምልከት እገዳ ተላዒሉላ ኣሎ ካብ ሕብረት ኣውሮጳ እውን ንቪዛ ዝምልከት ማዕቀብ ተኣልዩላ ኣሎ ኣሜሪካ ነቲ ኣብ ልዕሊ ስርዓት ህግደፍ ዘንበረቶ እገዳ ከም ተልዕሎ ብዝተፈላለዩ መርበባት ክትገልጽ እኳ እንተጸንሐት ክሳብ ሎሚ ግን ናብ ተግባር ኣይቀየረቶን እቲ ብሰንኪ ኩናት ኢራን ገጹ ናብ ኤርትራን ቀይሕ ባሕርን ኣዚሩ ዘሎ ፕረዚደንት ኣሜሪካ ዶናልድ ትራምፕ ብምኽንያት መበል 35 ዓመት መዓልቲ ነጻነት ኤርትራ ንህዝብን መንግስትን እቲ ሃገር ናይ እንቋዕ ሓጎሰኩም መልእኽቲ ሰዲዱ ክትብል ህግደፋዊት መርበብ ሻባይት ኣፍሊጣ ውልቀ መላኺ ኢሳያስ ኣብ ናይ 2025 ቃለ መሕትቱ ኣብ ቀረባ ምስ ኣሜሪካ ጽምዶ ከም ዝግበር ሓቢሩ እኳ እንተነበረ ኣብ 2026 ግን ነቲ ናይ ኣሜሪካን ኤርትራን ምሕዝነት ደላሎ በዚሖሞ ነገራት ከምቲ ዝሓሰብናዮም ኣይከዱልናን ክብል ብናይ ተስፋ ምቑራጽ ቃና ተዛሪቡ ነይሩ እገዳ ክለዓለልካ እዩ ምስ ተባህለ ከዓ ብመንገዲ መግለጽን ኣብ ኣሜሪካ ዝርከብ ኤምባሲኡን ኣቢሉ ነቲ ሓሳብ ብኣውንታ ከም ዝቕበሎ ሓቢሩ ይኹን እምበር ክሳብ ሕጂ ዝተፈጥረ ሓድሽ ነገር የለን ስርዓት ህግደፍ ንጽምዶ በቶም ዝተመቓቐሉ ንኣሽቱ ሓይልታት ዞባ ቀርኒ ኣፍሪቃ እዩ ዓቢ ክገብሮ ዝፍትን ዘሎ ኣብቲ ጽምዶ ኣትዮም ከም ዘለዉ ዝጥርጠሩ ሓይልታት ሕወሓት ፋኖ በዓል ብርሃን ዝምራሕ ሰራዊት ሱዳንን ኤርትራን ምጥቃስ ይከኣል ሜጀር ጀነራል ተሾመ እቶም ሕጂ ብስም ጽምዶ ተኣኻኺቦም ዘለዉ ሓይልታት ዝተፈላለዩ መንነት ዘለዎም ብሓባር ክሰርሑ ዘይክእሉ ሓይልታት ከም ዝኾኑ ድሕሪ ምግላጹ ንሓደ ዝኣረገ ብዕራይን ወኻርያን ብሓንሳብ ጸሚድካ ምሕራስ ኣይከኣልን ክብል ኣብነት ኣቕሪቦ ንጽምዶ ብናይ ጓል ኣንስተይቲ ጾታ እናጸውዐ እውን ኣስጋኢት ምንቅስቓስ ኣይኮነትን ክብል ተሰሚዑ እቲ ምንቅስቓስ ካብዚ ሕጂ ዘለዎ ኣካይዳን ዓቕምን ናብ ከመይ ዝበለ ደረጃ ክዓቢ ይኽእል ብሓቂኸ ኣብዚ ዞባ እንታይ ዓይነት ፖለቲካዊ ጽልዋን ለውጥን ከምጽእ ይኽእል ዝብል ሕቶ ክሳብ ሕጂ መልሲ ኣይተረኽቦን ንጽምዶ ናብ ተግባር ንምቕያር ኣብ ዝውላዕ ኩናት ግን ህዝብታት ኤርትራን ኢትዮጵያን ብኸቢድ ክህሰዩ ከም ዝኾኑ ዘጠራጥር ኣይኮነን ክቡራት ተኸታተልቲ መስትያት ቤትና ንሎሚ 23 ግንቦት 2026 ዘዳለናልኩም ትሕዝቶ መደብ ኣብዚ ክንዛዝም ኢና ጽባሕ ብኻልእ ኣርእስቲ ክሳብ ንራኸብ ድሓን ጽንሑ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني عيسجدن علي عبطاقوت ملاخي كطاوخ قنا مسلي فتحي